ጋዜጠኛ ኤሪ ቲቪ ሳምራዊት ሊብዮ ድማ ካብ ቀዳማይ ዙርያ ክሳብ 32 ዙርያ ኣብ ዝነበረ ናይ 25 ዓመታት ጉዕዞ ዘርኢ ስእላዊ ኤግዚቢሽን ኣብ ሳዋ ተኸፊቱ ኣሎ። ነቲ ቦታ በጺሓ ዘዳለወቶ መደብ ኣሎ፣ ንዑ ሒዛትልና ክትቀርብ እያ ጋዜጠኛ ሳምራዊት ሊብዮ። የቐንየለይ ኢሳቕ መሓሪ። ሳዋ ዕቱብ ምርጫ ንውሑስ መጻኢ ብዝብል ቴማ ዝስነ ዘሎ ጽምብል ብራዊ ኢዮቤል ምጅማር ሃገራዊ ኣገልግሎትን ሳዋን ድሮ ብወግዓዊ ጽምብል ተኸፊቱ ኣሎ። ንሳዋን ሃገራዊ ኣገልግሎትን ዝገልጽ ኣሳእል ድማ እንሆ ብስእላዊ መልክዕ ቀሪቡ ኣሎ። ዝኸበርኩም ተኸታተልቲ፣ ንዘለዎ ትሕዝቶን ካልእን ንምዕዛብ ናብቲ መደብ ከስግረኩም። ኣለና ዓድና ቅጥኒ ተቐይርና ናብ ቁሪ ናብ ዛሕሊ መዓለማና ፍሉይ ንኾነ ክልእሲ ኣለና ዓድና ኣብ ሕምባበ ጉያ ኣርክብ ከይትተርፍ እግሪ ክንቕየር ዕቤት ክቕልጥፍ ኣለና ዓድና። ኤረይ ዓደይ፣ ኤረይ ዓደይ፣ ከፍታ ንዘለል ጸናቢርና ሓይሊ፣ ኣድማስ ሰገርና ተቐይርና ንህቢ፣ ንሕና ብትሕቴኺ ልዕሌና ክሰፍሪ። ኩሉ ንኾነልኪ ስጋ ክትደልኪ፣ ብሩህ መጻኢኺ ሓምላይ ክኾነልኪ። ኤረይ ዓደይ፣ ኤረይ ዓደይ። ኣብቲ ጸበባኺ፣ ኣብቲ ጭንቅምኪ፣ ክሳድ ጽዖት ገይሩ እናወደቑ ዘንጊ። ዒና ደው ዝበልና፣ ተቐይርና ሓጺን፣ ዓነው ዘበልናዮ ሽግር ንኸኽትም። ኩሉ ንኾነልኪ ከም ኢደ እግርኺ፣ ፍጥነትኪ ክውስኽ ናህሪ ሕምባብኺ። ንሕና ክራማትኪ ቀውዒኺ ኣየትኪ፣ ንፋስ ተቐይርና ሩሕና ንህበኪ። ኣለናልኪ፣ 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 ኣለናልኪ። ከም ሰማይን ምድርን ንሕና ምሳኺ፣ ብኺዳን ንኸውን ትኾንና ወጽሓይና ንሕና ንዓኺ። ሽመይ ኣማኑኤል ተስፋልደት ይበሃል፣ ካብ ሽወደን መጺአ። ኣብ ስፖርት፣ ኣብ ጥዕናኦም፣ ኣመጋግብኦም፣ ኣነባብርኦም፣ ትምህርቲ፣ ስልጠና፣ ኩሉ ዝገልጽ ስለ ዝኾነ፣ ዋላ 25 ዓመት ኣብዚ ተለይተመላለስናሲ፣ 32 ዙር ዳርጋ በዛ ኤግዚቢሽን እዚ ክትርድኦ ትኽእል ኢኻ። እቲ ዝነበረ መዓልታዊ ንጥፈታት፣ መነባብሮ ናይቲ ተዓላማይ ኣብ ኩሉ ንጥፈታት፣ መጨረሻ ከኣ በዚ ዝሓለፈ ሰብ፣ ተመሃራይ ብሳዋ ዝሓለፈ ሃገር ዘውሓሰ ከኣ እቶም ናይ ሰማእታት ርኢና። ኤኒወይ፣ ቁሩብ ተኣሽሙ ንኸውን፣ ግን ብመስዋእቶም ከኣ እዛ ሃገር እዚኣ ኣብ ሳዋ ተዓለመ መንእሰይ ኣብ ምክልኻላ፣ ኣብ ህንጸታ፣ ሕጂ ድማ ኤርትራ ኣብ ዝለዓለ ደረጃ ከብጽሓ ይጽዕር ከም ዘሎስ እዚ ኤግዚቢሽን ብምሉእስ የጠቓልለልካ እዩ። ካብ መጀመርታ ቀዳማይ ዙር ስጋብ እዚ ሕጂ ዘሎ ክንርኢ ጸኒሕና። ማለት ሳዋ ውጽኢት ፍረ ገድሊ ስለ ዝኾነ፣ ማለትሲ ካልእ ኣይትጽበይን ኢኻ፣ ልዕሊ እዚስ ኣይትጽበይን ኢኻ። በቃ ሓደ ዓቢ ታሪኻዊ ነገር ኢና ክንርኢ ጸኒሕና። ምኽንያቱ ቀሊል መስሎ ንዝኾነ ሰብ፣ እቲ ክረአ ጸኒሐ ግን ብምሉኡ ተሰኒዱ ከምዚ ኢሉ ነቲ ዝፈልጥን ዘይፈልጥን ክቐርቦ ከሎ ብጣዕሚ መሃሪ፣ ኣገዳሲ፣ ክወራረስ ዝኽእል ነገር ኮይኑ ረኺበዮ። ብዙሕ ነገር እየ ርእየ። ካብ ቀዳማይ ዙር ስጋብ ሕጂ ዘለናዮ ዙራት ብጣዕሚ ኩሕሊ ሃገር ዝኾኑ መንእሰያት ከም ዘለውና፣ መልክዕ ሃገር ዝኾኑ መንእሰያት ከም ዘለውና ፍርያቶም ክንሪኦ ጸኒሕና ማለት እዩ። ኣብዚ ውሽጢ ከዓ ሕጂ ቅድሚ ሕጂ ኣይረኣኹን ከምዚ ሒዋን ከምዚ ሕጂ ዝተገብረ። ሕጂ ዝሓሸን ዝበለጸን ኮይኑ ተረድ፣ ምኽንያቱ ስለ ዝተገብረ ብዙሕ ነገር ክትረክብ ትኽእል፣ ብዙሕ ክትርኢ ትኽእል፣ ብዙሕ እውን ክትመሚ ትኽእል። ብኣድላይ ነገር ከም ዝረኣኹ ከዓ ሕጂ ናይዞም ስውኣት ኣብዚ ዝረኣኹዎም ኣነ ሕጂ ምስ ረኣኹስ ክርኢ ከኣልኩን፣ ምኽንያቱ ነብሰይ እንታይ ሽሙ ይገልጽ ብጣዕሚ ሓይልን ብዙሕ ሓይሊ ኣለኹን። ሕጂ እቲ ነዚ ምርኣይ ወይን በዓል መን ጠፊኦምና፣ በዓል መን ከም ዘለዉ ወይን ነዚ ነገር እዚ ምእንቲ ሃገር ዝጠፍአ ህዝቢ ስለ ዘለና ምእንቲ እዚኦም እውን ካልእ ክግበር ከም ዝከኣል ናትካ ተኣሽሙ ባክግራውንድ ሓተካ ማለት እዩ። ኦኬ፣ ናይዚ ውሽጢ ዘሎ ምርኢት ብጣዕሚ የደንቐካ እዩ። ምኽንያቱስ መጀመርያ ቀዳማይ ዙርያ ኣነ ሳዋ ኣይተዓለምኩን እንዴ፣ ኣይፈልጣን እየ ሳዋ። ሕጂ እየ ርእያ፣ ብወረ ግን ፈልጣ እየ። ሕጂ ብዚኣ ክሪኣ ከለኹ ግን ናይ ብሓቂ ካብ መጠን ንላዕሊ ኣበይ ነይሮም፣ ኣበይ ኣላ ሳዋ ሕጂ፣ ከመይ እያ ተሃኒጻ፣ ይዶና ክገልጾስ ይሓጽረኒ እዩ። ደስ ዝብል እዩ። ኣብ ዓጌፋ፣ ኣብ ገለመለ፣ በቃ ኣብቶም ኮበት ነይሮም፣ ሕጂ ሳዋ ረኣያ ከመይ ኣላ፣ ከተማ እያ ሳዋ ንዓና። ብጣዕሚ ደስ ዝብል እዩ። መጻኢኺ ሓምላይ ክኾነልኪ ኤረይ ዓደይ፣ ኤረይ ዓደይ። ኣብቲ ጸበባኺ፣ ኣብቲ ጭንቅምኪ፣ ክሳድ ጽዖት ገይሩ እናወደቖ ዘንጊ። ዒና ደው ዝበልና፣ ተቐይርና ሓጺን፣ ዓነው ዘበልናዮ ሽግር ንኸኽትም። ኩሉ ንኾነልኪ ከም ኢደ እግርኺ ፍጥነትኪ። ክቡራት ተኸታተልትና፣ ድሕሪ እቲ ናይ ስእላዊ ምርኢት ኤግዚቢሽን፣ ክቡር ፕረዚደንት ኢሳያስ ኣፈወርቂ ናብቲ ብኣባላት ሃገራዊ ኣገልግሎት ዝፈረዩ ቅብኣታትን ከምኡውን ኣባላት ሃገራዊ ኣገልግሎት ሲቪላውን ወተሃደራውን ንብረታት ዝጥቀምሉ ዝነበሩ ንምዕዛብ እዩ ኣቢሉ ዘሎ። ንምሉእ ትሕዝቶ ናብቲ መደብ ከስክረኩም። ወስኽና ርሕምባብኺ፣ ንሕና ክራማትኪ፣ ቀውዒኺ ኣየትኪ፣ ንፋስ ተቐይርና ሩሕና ንህበኪ። ኣለናልኪ፣ ኣለናልኪ፣ ኣለናልኪ። ሓፈሻዊ ኣብዚ ኤግዚቢሽን እኮ ከም ተዓዛባይ ጥራሕ ዘይኮንኩን ከም ኣባል እንደ ዘለኹ፣ ሓፈሻዊ እዚ ስእልታት ትርእዮ ዘለኺ መብዛሕትኡ ካብ ቀዳማይ ዙርያ እስካብ 11 ዙርያ ቀደም ኣባላት ኣብዚ ሃገራዊ ኣገልግሎት ብዝተፈላለየ መንገዲ ስኢሎሞ ዝጸንሑ ስእልታት ተዓቂቡ ዝጸንሐ ንዝክረታቶም ክኸውን ተባሂሉ ዝተተኸለ እዩ ማለት እዩ። ኣብዚ ኸኣ ካብኡ ቅጽል ኢሉ ኸኣ ናይ GIS-ን ናይ ሳተላይትን ስእሊ ዘለዎም ናይ ካርታ ፎቶግራፊያዊ ናይ ማእከል ስልጠና ዘዳለዎ ካርታታት ኣሎ። ካልኣይ ከኣ ንድፊ ናይ መዓስከር ሳዋ ማለት እዩ። ብስእሊ ኣሎ ብካርታ፣ ካልኣይ ከኣ ብንድፊ መልክዕ ዘዳለውዎ ኣሎ ማለት እዩ። ካብኡ ቀጺሎም ከኣ እዞም እንዳ ስታፍ መራኸቢታት ማለት እዩ ናይ መዓስከር ሳዋ ዘዳለውዎ ናይ ጥቕምሎን ሬድዮ ንብረታት ካብ ቀደም ስጋብ ሕጂ ዘለዋ ሬድዮታት በጺሕዎን ዘሎ ማለት እዩ። ካብኡ ቀጺሉ እዚ ናና ናይ ማእከል ስልጠና ሃንደሳ እዩ ማለት እዩ። ሓፈሻዊ እዚ ማእከል ስልጠና ሃንደሳ ተዘዋዋሪ መንገዲ ብዙሕ ንጥፈታት ተካይድ። ነዚ ናይ ማእከል ስልጠና ዝመጸ ዝኾነ ይኹን ሰራዊት ብዛዕባ ወታደራዊ ሃንደሳ ስልጠናታት ይህብ። ከምኡ ከዓ ካብ ሓይልታት ምክልኻል ኤርትራ ንዝመጸ ሰራዊት ሃንደሳ ማለት እዩ፣ መባእታዊ ትምህርቲ ሃንደሳን ዝሰጉሞ ትምህርቲ ሃንደሳን ናይ ነትወርክን ካርታን GPS-ን ስልጠናታት ይህብ ማለት እዩ። ሕጂ እዚ ሒዝዎ ቀሪቦ ዘሎ ከዓ ሓፈሻዊ ወታደራዊ ሃንደሳ ዝዓጥቁ ዕጥቅታትን ዝጥቀመሉ መሳርሒታትን። እዚ ጨንፈር ስእሊ እዚ ኣብ ትሕቲ ስታፍ ምምሕዳር ዝነጥፍ ኮይኑ፣ ምስ ምምስራት ሃገራዊ ኣገልግሎት ሃገራዊ ግቡኦም ንምፍጻም ናብ መደበር ታዕሊም ንዝመጹ መንእሰያት ስእሊ ብግቡእ ስኢሉን ምስቲ ስእሊ ድማ ወተሃደራዊ ቁጽሪ ሂቡ ሓፈሻዊ ኦርኒክ ኣብ ቅጺ 001 ሂቡ ንኽስንድ ዝቖመ ትካል እዩ። እዚ ትካል እዚ ኣብ 1994 ዝቖመ ኮይኑ፣ ምስ ምምጻእ ቀዳማይ ዙርያ ካብ ሜዳ ብዝኣተወ መሳርሒታት ጌርና ካሜራታትን ሓተምትን መበገሲ ገይሩ ዝቖመ ማለት እዩ። እዚ ኸኣ ኣርባዕተ ጥሙራት ስራሓት ይሰርሕ ማለት እዩ፣ ወይ ከኣ ፓኬጅ ወርክስ የካይድ ማለት እዩ። እዚ ነፍሲ ወከፍ ተዓላማይ ምስኣል መስርሕ ካብ ምስኣል ክሳብ ማሕተም ስእሊ ይካየድ። ነፍሲ ወከፍ ተዓላማይ ወተሃደራዊ ቁጽሪ ይህብ። ዝተሓትመ ስእሊ ኸኣ ምስ ናይ ነፍሲ ወከፍ ዝተመልአ ታሪኽ ህይወትን ቅጺ 01ን ሂቡ የጣብቕ። ኣብ መወዳእታ ኸኣ እቲ ኔጌቲቭ ይስነድ። እቲ ወተሃደራዊ ቁጽሪ ዝተዋሃበ ታሪኽ ህይወት ከኣ ኣብ ዳታ ኮምፒውተር ማእከል ናትና ናይ ሃገራዊ ኣገልግሎት ነረክቦ ማለት እዩ። ብድሕሪ እዚ ኸኣ እሶም ከኣ ናብ ስታፍ ምምሕዳር ሚኒስትሪ ምክልኻል ይረክብዎ ማለት እዩ። ኣለናልኪ። ሓፈሻዊ እቲ ጥቕሚ ናቱ እኮ ብዙሕ እንዲ። ሓደ፣ እዚ ካብ ቀዳማይ ስጋብ ክሳይ ስእልታት ክትሪኦ ከለኻ ሓደ ተዘክሮታት ይፈጥረልካ። ካልኣይ ከኣ ስጋብ ክንደይ ሰባት ሳዋስ ኣብዚ ክንዲ ዙርያታት ሲ ከመይ ዓይነት ሰባት መልሚላን ኣውፂኣን ከም ዘርኣየት ዘርእየካ ማለት እዩ። እዚ ኤግዚቢሽን ናይ ካርታ ከኣ ኣበይ ናይ ደረጃ በፂሑ ከም ዘሎ እቲ ምዕባለታት ናይቲ ብቕዓት ናይቲ ሰብ እዩ ንበል ከም መብዛሕትኡ እዚ። ኣብ ኩሉ ማለት እዩ። ኣብዚ እቲ ሃገራዊ ኣገልግሎት ዘፍርዮ ስራሓትና ከመይ ኣሎ፣ ኣበይ ደረጃ በፂሑ፣ እንታይ ዓይነት ስራሕ ከም ዝሰርሕን መግለፂ ስለ ዝኾነስ ሳይብልን። ኣረይ ኣቶ ኣፅገባ፣ ሓፈሻዊ ብዛዕባ እዚ ኣብ ስእላዊ መግለፂ ናይ ጉዕዞ 25 ዓመት ምምስራት ሳዋን ሃገራዊ ኣገልግሎትን ዘለካ ርእይቶ እንታይ ይመስል? ኣነ እንታይ ዘብል፣ ነዚ ንክስራሕ ዝተወስደ ዝጠፍአ ጉልበት ዝተሰርሐ ስራሓት ኣነ ንዓይ ብጣዕሚ ረውየ ከም ሰኣላይ መጠንሲ እዚ ዝተሰሪሑ ዘሎ ንዓይ ዓብዪ ተኣሽሙ እዩ። ከምኡ ስለ ዝኾነ ከዓ ረውየ በቲ ስራሕ ሲ ዓጊበ ማለት እዩ። ኣነ ፅቡቕ ዓጊበ። እቲ ተዓዘብቲ እውን ካብቶም ተዓዘብቲ ከዓ ስለ ትርእዮ እቲ ኩነታት ኣነ ዕጉብ እየ በዚ ዝተገይሩ ዘሎ ስራሓት ኣነ ብጣዕሚ። ከም ሰማይን ምድርን ንሕና ምሳኺ ብኺዳን ንኸውን ትኾንና ወፀሓይና ንሕና ንዓኺ። ዝኸበርኩም ተኸታተልቲ፣ ን25 ዓመት ጉዕዞ ሳዋን ሃገራዊ ኣገልግሎትን ዝገልጽ ስእላዊ ምርኢት እዚ ክትዕዘብዎ ዝጸናሕኩም ነይሩ። ናብ ዝተረፈ ነዚ በዓል እዚ ዝገልጽ መደባት ከሕልፈኩም እየ። የቐንየለይ። የቐንየልና ጋዜጠኛና ሳምራዊት ሊቭዮ። ዝኸበርኩም ተዓዘብቲ፣ እዚ ኣብ ሳዋ ዝግበር ዘሎ ጽምብል መበል 25 ዓመት ብሩራዊ ኢዮቤልዩ ምምስራት ማእከል ሃገራዊ ስልጠና ሃገራዊ ኣገልግሎት ንሎሚ ኣዳሊና ዝነበርና ሓፀርቲ ጸብጻባት ኣብዚ ወዲእና ኣለና። ሰናይ ምሸት። ሳዋ ዕቱብ ምርጫ ንውሑስ መጻኢ።